ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ? ንሎሚ ቀዳም 30 ጥሪ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ሳምሶን ሃይለ እየ። ብቐንዲ ነጥብታቱ እፍልም። ኣብ ተሰነይ ኣብ ጀራዲን ዝለምዕ ዘሎ ጣፍ ኣብ ጽቡቕ ደረጃ በጺሑ። ኣብ ሰሜናዊ ቀይሕ ባሕሪ ኣብ ዕቃበ ቅርስታት ዕቱብ ንጥፈታት ይሰላሰል ኣሎ። ኣብ ፍልፍለ ልምዓት ጀራዲን ጽቡቕ ገስጋስ የመዝግብ ኣሎ። ቁጽሪ ተመዛበልትን ስደተኛታትን ሪፓብሊክ ማእከላይ ኣፍሪቃ ናብ ልዕሊ 200,000 ዓሪጉ። ኣሜሪካ ኣብ ልዕሊኣ ኣጽኒዓቶ ዘላ እገዳታት ከይተላዕለ ኒውክሌሳዊ መደባታ ከም ዘይተቋርጾ ኢራን ኣፍሊጣ። ፈረንሳ ለበዳ ኮቪድ-19 ንምቁጽጻር ተወሳኺ ተረርቲ እገዳታት ወሲና። ሓበሬታ ካብ ሚኒስትሪ ጥዕና። ትማሊ 29 ጥሪ ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ጋሽ ባርካ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ ምርመራታት 50 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 26 ኣብ መወሸቢ ማእከላት ዞባ ጋሽ ባርካ፣ ማለት 17 ኣብ ኣዲባራ፣ ሓሙሽተ ኣብ ባረንቱ፣ ሰለስተ ኣብ ሃይኮታ፣ ሓደ ድማ ኣብ ኣቑርደት፣ 10 ኣብ መወሸቢ ማእከላት ዞባ ሰሜናዊ ቀይሕ ባሕሪ፣ ማለት ሸውዓተ ኣብ እማህሚመ፣ ክልተ ኣብ ጊንዳዕ፣ ሓደ ከኣ ኣብ ባጽዕ፣ ከምኡውን 14 ኣብ ክፍልታት ተመላለስቲ ሕሙማት ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዘድሊ ክንክን ክግበረሎም ዝጸንሑ 44 ኣብ ዞባ ጋሽ ባርካ፣ ሓደ ድማ ኣብ ዞባ ማእከል ብጠቕላላ 45 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 2,135 በጺሑ ኣሎ። 1,594 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 534 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 29 ጥሪ 2021። ኣብ ዞባ ጋሽ ባርካ ልምዓት ጣፍ ኣብ ወቕቲ ዛሕሊ፣ ማለት ካብ ወርሒ ሕዳር ክሳብ ወርሒ ለካቲት ብመስኖ ክለምዕ ከም ዝኽእል ብምርግጋጹ፣ ኣብ ዝሓለፈ 10 ዓመታት ኣብ ንኡስ ዞባታት ፎርቶ ሳዋ፣ ሃይኮታን ተሰነይን ብስፍሓት ክለምዕ ጀሚሩ። በዚ መሰረት፣ ኣብዚ እዋን እዚ ኣብ ንኡስ ዞባ ተሰነይ ኣብ ጀራዲን ዝለምዕ ዘሎ ጣፍ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሳምራዊት ሊብዮ ከተቕርቦ እያ። ኣብ ንኡስ ዞባ ተሰነይ ኣብ ወሰናስን ሩባ ጋሽ ብመስኖ ዝለምዕ ዘሎ ጣፍ ኣብ ጽቡቕ ደረጃ ከም ዝርከብ ኣብ ቤት ጽሕፈት ሕርሻ እቲ ንኡስ ዞባ ሓላፊ ጨንፈር ልምዓት ቡቕሊ ኣቶ ዓንደማርያም ኣምለሶም ገሊጹ። ሕርሻ ጣፍ ኣብቲ ንኡስ ዞባ ቅድሚ 10 ዓመታት ብውሑዳት ሓረስቶትን ውሱን ስፍሓት መሬት ከም ዝተበገሰ ዝሓበረ ኣቶ ዓንደማርያም፣ ኣብዚ እዋን እዚ 30 ሓረስቶትን 145 ሄክታር የልምዑ ከም ዘለዉ ኣብሪሁ። ቅድሚ 2 ዓመት ኣቢሉ ኸውን ኣስታት 360 ዝኸውን ስፍሓት ጣፍ ኣብዚ ንኡስ ዞባ ዝርከብ ጀራዲን ለሚዑ ነይሩ። እቶቱ እውን ብመንጽሩ ጽቡቕ፣ ካብ 7 ክሳብ 13 ከከም ኩነታቱ፣ ከምቲ ዝህብዎ ማኔጅመንት ምሕደራ ናይቲ ጀርዲኖም፣ ዓይነት ሓመዶም ካብ ኩንታል እንዳተሓፍሰ ከይድ ነይሩ። ኣብ ዝሓለፈ ዓመት 2020 ማለት እዩ፣ 112 ዝኸውን ስፍሓት ጥራሕ ተሓሪሱ፣ ኣቨሬጅ 7 ኩንታል ፔር ሄክታር ከኣ ተሓፊሱ። ኣብዚ ዓመት እዚ ሕጂ ሎሚ ዓመት ክንርኢ ከለና፣ ቁሩብ ካብ ናይ ዓሚ ዝሓሸ ኣስታት 145 ሄክታር ዝኸውን ጣፍ ለሚዑ፣ ገና ኣብ ደረጃ ምዕንባብ እዩ ዘሎ፣ ማለት ዘርኢ ምስኳዕ እዩ ዘሎ። ጣፍ ናይ ከበሳ ዘርኢ ብምዃኑ፣ ኣብ ዞባ ጋሽ ባርካ ኣብ ወቕቲ ዛሕሊ ክለምዕ ከም ዝኽእል ብሚኒስትሪ ሕርሻ ምስ ተረጋገጸ ክዝራእ ከም ዝጀመረ፣ ብኡ መሰረት ድማ ሓረስቶት ካብ ወርሒ ሕዳር ክሳብ ወርሒ ለካቲት ጎኒ ጎኒ ኣሕምልትን ፍረታትን ይዘርእዎ ከም ዘለዉ ጠቒሱ ድማ፣ ካብ ሄክታር ካብ 6 ክሳብ 13 ኩንታል ክሓፍሱ ከም ዝጸንሑ ኣፍሊጡ። ዞባ ጋሽ ባርካ ጣፍ ከምቲ ብክረምታዊ ሕርሻ ዝለምዕ ኣይኮነን። ዋላ እኳ ይለምዕ እንተኾነ፣ ግን ቀንዲ ቀንዲ እቲ ክሊማ ናቱ ካብ እታ ቁሪ ትጅምረላ ካብ መፋርቕ 11፣ ምኽንያቱ ኣብ ወርሒ ክሳብ ወርሕን ፈረቓን ዘሎ ዓምቢቡ ዘርኢ ዝሕዘሉ እዩ። ነቒጹ ክሳብ መወዳእታ ዝበጽሕ ግን ክሳብ 3 ወርሒ፣ 2 ወርሕን ፈረቓን ኣቢሉ ይበጽሕ። እዚ ኸኣ ናይ ቆራሪ ክሊማ ዝደሊ ስለ ዝኾነ፣ ልክዕ ኣብቲ ቁሪ ዝመጸሉ ብዚ ጋሽ ባርካ ከድምዕ ወይ ክፈሪ ከም ዝኽእል ተረጋጊጹ እዩ። ዳርጋ መብዛሕትኦም ሓረስቶት ከም ዝኸውን ኣሚኖም ኣብ መስርሕ ናይ ምፍራይ እዮም ዘለዉ። ኣቶ ዓንደማርያም ኣብ መወዳእታ፣ ኣብዚ እዋን እዚ ሓረስቶት እቲ ከባቢ እኹል ተመክሮ ብምጥራዮም፣ ዝተፈላለየ ከበሳዊ ኣዝርእቲ ከም ስርናይ፣ ባልዶንጋን ዓተር እውን የልምዑን ኣተባባዒ ምህርቲ ይረኽብሉ ከም ዘለዉ ብምጥቃስ፣ ዝያዳ ንምልምዑ ስልጠናታትን ኣስተምህሮታትን ይወሃብ ከም ዘሎ ሓቢሩ። ካብ ሓረስቶት ኣቶ ሰላሕ ጀብራ ኣብ ዝሃቦ ርእይቶ፣ ብውሱን ስፍሓት ዝጀመሮ ልምዓት ጣፍ ሎም ዘመን ናብ 7 ሄክታር ክብ ከም ዘበሎ ብምጥቃስ፣ ሕርሽኡ ኣብ ጽቡቕ ኩነታት ስለ ዘሎ፣ ካብ ሄክታር ክሳብ 15 ኩንታል ክሓፍስ ትጽቢት ከም ዘሎ ገሊጹ። ማሻላ፣ ከምዚ ንሪኦ ዘለና ይሕጉሰና እዩ ዘሎ። ጣፍ ኸኣ ኣዝዩ ቀሊል ቀሊል ዝኾነ እንስሳ እዩ። ኣብ ማሕረስቲ ዝቐለለ እዩ፣ ካብቲ ዝረኣናዮ ማለት እዩ። ዝቐለለ እዩ። እንተ ደኣ ውሑድ ጻዕሪ፣ ማይ ብግቡእ እንድሕር ሰትዩ፣ ወቕቲ እንድሕር ሓሊኻ፣ ንሃየን ክሳራ ዝበሃል የብሉን። ካብ ሄክታር 10 ረክብ ጸኒሐ፣ ኣብ ቀዳማይ ዓመት ማለት እዩ፣ 10 ኩንታል። ኣብ መበል ካልኣይ ዓመት ክሳብ 13፣ 14። ዓሚ ሓጒሱኒ እዩ፣ 15 ገለን ካብ ሄክታር 15 ኩንታል ይፈሪ፣ ክሳብ 16 ኩንታል እውን በጺሑ እዩ ዝብለካ። ለብዘመን ከማን በዚ ዝሪኦ ዘለኹ ካብኡ እንተዘይሓሸ ካብቲ ናይ ዓሚ የብል ኢለ ግምት ኣይህቦን እየ። ኣቶ የማነ ዘረጋብር ብወገኑ፣ ዓሚ ኣብ 8 ሄክታር ካብ ዘልምዖ ጣፍ 60 ኩንታል ክሓፍስ እንከሎ፣ ለብዘመን ድማ ዝሓሸ እቶት ክሓፍስ ተስፋ ከም ዘሎ ብምሕባር፣ ካልኦት ሓረስቶት እውን ወቕቲ ኣለልዮም ከበሳዊ ኣዝርእቲ ከልምዑ ኣዘኻኺሩ። ንስኻስ እቲ ዘዋጽኣካ ክትገብር ኣለካ። ኣብቲ ሽጉርቲ ዝድለ ሽጉርቲ፣ ኣብቲ ጣፍ ዝዝርኦ ጣፍ፣ እቲ ወቕቱ ክተሕልፎ የብልካን። ድሕር ቀያይርካ ኣብታ ወቕታ ትገብራ ኮንካ ኩሉ ግዜ መኽሰብ ኣለካ ማለት፣ መኽሰብ ዘይኮነስ ዋላ እቲ እቶትካ፣ እቲ ዘውጻእካዮ ገንዘብሲ ክትክኦ ትኽእል ኢኻ ማለት እዩ። እወ፣ ሕጂ ከማን ፈቲንና ኣለና። ባልዶንጓን ዓተርን ዓሚ ፈቲነየን ነይረ ሓንቲ መደብ። ሕጂ ግን ብምሉእ ዳርጋ 30 መደብ፣ 40 መደብ ዓተር፣ ቀይሕ ዓተር ብጽቡቕ ወጺኡ ኣሎ። ባልዶንጓ ከማን ጽቡቕ ወጺኡ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ኣገደስቲ ታሪኻውያን ቅርስታት ትሕዝቶኦም ዓቂቦም ናብ ዝመጽእ ወለዶታት ክሰጋገሩ ምእንቲ፣ ኣብ ዕቃበኦም ዘተኮረ ዕቱብ ንጥፈታት ይሰላሰል ከም ዘሎ ካብ ቤተ መዘክርቲ ዞባ ዝተረኽበ ሓበሬታ የነጽር። ወኪል ኤሪና ደምሳስ ጸጋይ ተወሳኺ ጸብጻብ ኣለዎ። ዳናይት ገብረሂወት። ኣብ ዞባ ሰሜናዊ ቀይሕ ባሕሪ ኣገደስቲ ታሪኻውያን ቅርስታት ትሕዝቶኦም ዓቂቦም ናብ ዝመጽእ ወለዶታት ክሰጋገሩ ምእንቲ፣ ኣብ ዕቃበኦም ዘተኮረ ዕቱብ ንጥፈታት ይሰላሰል ከም ዘሎ ካብ ቤተ መዘክር እቲ ዞባ ዝተረኽበ ሓበሬታ የነጽር። ከም ኣካል ናይዚ ኣብ ዝተፈላለየ ታሪኻዊ ስፍራታት ክካየድ ዝጸንሐ ስራሕ፣ ኣብ ግዜ መግዛእቲ ግብጺ ዝተሰርሐ ህንጻ ግብን ጥንታዊት ወደብ ኣዱሊስን ንጥፈታት ዕቃበ ቅርስታት ከም እተገብረሎም ክፍለጥ ተኻኢሉ ኣሎ። ሓላፊ ኣሃዱ ዕቃበን ምክትታልን ታሪኻዊ ውርሻታት ኣቶ ትዕግስቲ ብኢዱ ንኤሪና ኣብ ዝሃቦ ሓበሬታ፣ ካብ 1872 ክሳብ 1875 በቲ ናይ ሽዑ ኣመሓዳሪ ወደባዊት ከተማ ባጽዕ ዝነበረ ሙዚንገር ንዝተሰርሐ ህንጻ ግቢ፣ ካብ 2008 ንጥፈታት ምዕቃብ ቅርስታት ይካየደሉ ከም ዘሎ፣ ድሮ እውን ገለ ክፋል ናይቲ ቅርስታት ኣብ ቤተ መዘክር ከም ዝዕቀብ ከም እተገብረ ኣረዲኡ። ዕንወትን ምጥፋእን ኣገዳሲ ንብረት ንምክልኻል እውን እቲ ቅርስታት ናብ ውሑስ ቦታ ከም ዝግዕዝ ተገይሩ ከም ዘሎ፣ ኣብ ግዜ ስርሒት ፈንቅልን ድሒሩ በርቂ ኣብ ላዕለዋይ ክፋሉ ብዘውረዶ ዕንወትን ተኣኪቡ ዝነበረ ፍርስራስ ድማ፣ ኮሚሽን ባህልን ስፖርትን ምስ ኩባንያ ሓፈሻዊ ህንጸትን ልምዓትን ቀይሕ ባሕሪ፣ ህዝባዊ ኣገልግሎት ቴክኒክ ዞባ ሰሜናዊ ቀይሕ ባሕርን ካልኦት መሻርኽትን ብምውህሃድ ብዘሰላሰሎ ስራሕ ከም እተኣልየ ገሊጹ። ኣብ ቤተ መዘክር ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ምርምር ኣቶ ኢሳያስ ተስፋዝጊ ብወገኑ፣ ንንጥፈታት ዕቃበ ጥንታዊት ወደብ ኣዱሊስ ኣመልኪቱ ኣብ ዝሃቦ ሓበሬታ፣ እቲ ጥንታዊ ቦታ ካብ ሩባታት ዓሊ ገደ፣ ኩመይለን ሓዳስን ብዝወርድ ውሕጅ ክብሕጎግን ብድበት ክሽፈንን ምጽንሑ ብምጥቃስ፣ ካብ 2010 ኣትሒዙ ጎኒ ጎኒ እቲ ዝካየድ ናይ ኩዕታ ንጥፈታት ነታ ጥንታዊት ወደብ ካብ ሓደጋታት ንምክልኻል መእለዪ ውሕጅ ብምስራሕ ጻዕርታት ይካየድ ከም ዘሎ ኣረዲኡ። ታሪኻዊ ቦታ ክትዕቅቦ፣ ክትኩዕቶ ከለኻ፣ ንሳይንሳዊ መኣላ ክትከፍቶ ከለኻ፣ ጎኒ ጎኑ ዝኸይድ ናይ ዕቃበ መስርሕ ክተማልኣሉ ኣለካ። ምኽንያቱ ንኣሽሓት ዓመታት ተዓቂቡ ዝጸንሐ መንነት፣ ታሪኽ ናይዚ ከባቢ ብውሕጅ ተባህጒጉ ክኸይድ ስለ ዘይብሉ፣ ካብ 2010 ኣዱሊስ ካብዚ ሩባታት እዚ ንምክልኻል V shape ቅርጺ ዘለዎ ጀሪፍ ከም ዝስራሕ ተገይሩ። ጎኒ ጎኑ ከኣኒ ኣብ መንጎ ክልተ ዓድታት ስለ ዝርከብ፣ ዙላን ኣፍታን ዝበሃላ ሓረስቶት ዘልምዕዎ ጀራዲን ኣለዎ፣ ሕርሻ ኣሎ። ስለዚ እቲ ቪ ሼፕ ንክልተ መዓላ ውዒሉ ማለት እዩ። ንታሪኻዊ ቦታ ክዕቅቦ ክኢሉ፣ ማይ ናብኡ ንኸይኣቱ ውሕጅ፣ ነቲ ማይ ናብ ክልተ ብምምቃል ከኣ ናብቲ ሕርሻታት ኣትዩ ንህዝቢ ኣብ መዓላ ከም ዝውዕል ከኣ ኮይኑ ማለት እዩ። ኣብ መወዳእታ ኣቶ ኢሳያስ፣ ነቲ ታሪኻዊ ቦታ ካብ ሓደጋ ንምክልኻል፣ ነበርቲ ምምሕዳራት ከባቢ ኣፍታን ዙላን ንዝገብርዎ ዘለዉ ማእቶታዊ ንጥፈታት ምስጋና ኣቕሪቦም። ኣብ 2014 ንታሪኻዊ መስጊድ ሰሓባ ተመሳሳሊ ንጥፈታት ዕቃበ ቅርስታት ተኻይዱሉ ምንባሩ ዝዝከር እዩ። ኣብ ንኡስ ዞባ ሃበሮ ምምሕዳር ከባቢ ፍልፍለ ኣብ ልምዓት ፍረታትን ኣሕምልትን ዝተዋፈሩ ሓረስቶት ብዝረኽብዎ ዘለዉ እቶትን ቁጠባዊ ረብሕኡን ተተባቢዖም ብዓይነትን መጠንን ንምስፍሑ ኣበርቲዖም ይሰርሑ ከም ዘለዉ ገሊጾም። እቲ ኣብ 2011 2012 ብውሱን ስፍሓት ብፕሮጀክት መልክዕ ኣብ ገማግም ሩባ ዓንሰባ ዝተጀመረ ልምዓት ጀራዲን ኣብዚ እዋን እዚ 25 ሄክታር በጺሑ ምህላዉ ዝጠቐሱ ወሃብቲ ርእይቶ፣ ኣብ ልዕሊ እቲ ካብኡ ዝርከብ እቶት ንኣስታት 60 ዜጋታት ናይ ስራሕ ዕድል ፈጢሩ ከም ዘሎ ኣብሪሆም። ኣብ ወቕቲ እቶት ነፍሲ ወከፍ ሓረስታይ እንተወሓደ 300 ኩንታል ምህርቲ ከም ዝሓፍስ ብምግላጽ ድማ፣ ካብ ቦታ ጀራዲን ክሳብ ፍልፍለ ዝወስድ ጽርግያ ኣብ ክረምቲ ኣዝዩ ስለ ዘሸግሮም ክጽግንዎ መደብ ከም ዘለዎም ሓቢሮም። ኣብዚ እዋን እዚ 650 ናይ ፍረ ኣትክልቲ ከም ዘለዎምን ኣብ ጽቡቕ ደረጃ ምህላዉን ዝጠቐሱ እቶም ኣልማዕቲ፣ ኣብ መጻኢ መሳርዖም ኣስተኻኺሎምን ውህደቶም ኣስጢሞምን ዝበለጸ ውጽኢታዊ ስራሕ ክዓዩ ምዃኖም ኣረጋጊጾም። ኣብ መወዳእታ እቶም ሓረስቶት መንግስቲ ንመስመር ፍልፍለ ዓሪታይን ዓሪታይ ከረንን ብማሽነሪ ስለ ዝጸገኖ ኣብ ምልውዋጥ ንግዲ ይኹን ኣብ ማሕበረ ቁጠባዊ ህይወቶም ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ሕጽረት ድኹዕን መድሃኒትን ክፍትሓሎም ከምኡውን ምሩጽ ዘርኢ ማንጉስ ክቕረበሎም ሓቲቶም። ዜና መስዋእቲ። ገዲም ተጋዳላይ ሃብተማርያም ኪዳነ ባህረ ብ28 ጥሪ ብሕማም ኣብ መበል 68 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሃብተማርያም፣ ቅድሚ ናጽነት ኣብ ተዋጋኢ ሰራዊትን ምምሕዳራዊ ክፍልታትን፣ ድሕሪ ናጽነት ድማ ኣብ ሚኒስትሪ ምክልኻል ተመዲቡ ንህዝቡን ሃገሩን ብተወፋይነትን ብቕዓትን ዘገልገለ ሓርበኛ እዩ። ገዲም ተጋዳላይ ሃብተማርያም ኪዳነ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 29 ጥሪ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ደቀምሓረ ተፈጺሙ። እዚ ማእከል ብመስዋእቲ ኣባሉ ገዲም ተጋዳላይ ሃብተማርያም ኪዳነ ባህረ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይምነ። ዝኸበርኩም ተዓዘብትና፣ ዝቕጽል ዜና ሃገራት ወጻኢ እዩ። ኣብ ሪፓብሊክ ማእከላይ ኣፍሪቃ ምስቲ ኣብ ታሕሳስ 2020 ዝተኻየደ ፕረዚደንታውን ባይቶኣውን ምርጫታት ተተሓሒዙ ብዝተወልዐ ግጭት ንህይወቶም ብምስጋእ ናብ ጎረባብቲ ሃገራት ናይ ዝተሰዱን ኣብ ውሽጢ ሃገሮም ናይ ዝተመዛበሉን ዜጋታት ቁጽሪ ልዕሊ 200,000 ከም ዝበጽሐ ተሓቢሩ። እቶም ፍርቂ ማለት ልዕሊ 100,000 ካብዚኦም ናብ ጎረባብቲ ሃገራት ዝተሰዱ ምዃኖም ዝጠቐሱ ጸብጻባት ሕቡራት ሃገራት፣ መብዛሕትኦም ኣብ ደሞክራሲያዊት ሪፓብሊክ ኮንጎ ኣብ ዝተደኮነ መዓስከራት ሕቡራት ሃገራት ከም እተዓቕቡ ኣረዲኦም። ብሩስያን ሩዋንዳን ዝድገፍ ሰራዊት መንግስቲ ሪፓብሊክ ማእከላይ ኣፍሪቃ ኣብ ልዕሊ እቶም ልፍንቲ መስሪቶም ዝርከቡ ሽዱሽተ ቀንዲ ተቓወምቲ ሓይልታት ዘካይዶ መጥቃዕትታት ኣሐይልዎ ከም ዘሎ ዝሕብሩ ጸብጻባት፣ ብሰንኩ ቁጽሪ ተመዛበልቲ ኣብ ዝሓጸረ እዋን ብዕጽፍታት ክዛይድ ከም ዝኽእል እዮም ስግኣቶም ዝገልጹ። ሰራዊት መንግስቲ ንሓያሎ ካብቲ ኣብ ትሕቲ ቁጽጽር እቶም ዕጡቓት ዝነበረ ከባቢታት ከም እተቖጻጸረ እኳ እንተፍለጠ፣ እቶም ዕጡቓት ሓይልታት ግን ቀንዲ ማእከላት ዕደና ኣልማዝ ምዃኑ ዝግለጽ ከባቢታት ዝርከቦ ልዕሊ ክልተ ሲሶ ናይታ ሃገር ተቖጻጺሮም ከም ዘለዉ እዮም ዝሕብሩ። ኣብ ሪፓብሊክ ማእከላይ ኣፍሪቃ ኣብ 2013 ብዝተወልዐ ቀቢላውን ሃይማኖታውን መልክዕ ዝሓዘ ግጭት ናይ ዝተመዛበሉን ዝተሰዱን ሰባት ቁጽሪ ልዕሊ 1 ሚልዮን ከም ዝበጽሐ እዩ ዝግለጽ። ብሰንኪ እቲ ግጭት ኣሽሓት ከም እተቐትሉ፣ ዝበዝሐ ህዝቢ እታ ሃገር ድማ ብኣሉታ ተጸልዩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኢራን ብኣሜሪካ ኣብ ልዕሊኣ ጸኒዑ ዘሎ እገዳታት ከይተላዕለ ዳግማይ ኣበጋጊሳቶ ዘላ ኒውክሌሳዊ መደባታ ከም ዘይተቋርጾ ኣፍሊጣ። ትማሊ 29 ጥሪ ኣብ ከተማ እስጣንቡል ምስ ቱርካዊ መዘንኡ መቭሱት ኮቨስጉሉ ርክብ ዘካየደ ሚኒስተር ጉዳያት ወጻኢ ኢራን መሓመድ ጃዋድ ዛሪፍ፣ ኣሜሪካ በቲ ስምምዕ መሰረት ንዝኣተወቶ መብጽዓታት ከየተግበረት፣ ኢራን ካብቲ ሒዛቶ ዘላ መስመር ከም ዘይትእለ እዩ ኣነጺሩ። መንግስቲ ኢራን ነዚ መርገጺ እዩ ዘነጽር ዘሎ፣ ምምሕዳር ጆ ባይደን ኢራን ብመሰረትቲ ኣብ 2015 ዝተበጽሐ ስምምዕ ንዝኣተወቶ መብጽዓ ምቁራጽ ኒውክሌሳዊ መደባት ምስ እተተግብር ጥራይ ናብቲ ስምምዕ ከም ዝምለስ ድሕሪ ዘውጽኦ መግለጺ እዩ። ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ እገዳታት ኣብ ውሽጢ ክልተ ወርሒ ምስ ዘይተልዕሎ፣ ኒውክሌሳዊ መደባት ብዝሓየለ መልክዑ ከም ዝቕጽሎ መንግስቲ ኢራን ኣብ ዝሓለፈ ወርሒ ታሕሳስ ምውሳኑ ይፍለጥ። ኣብ ምጅማር ናይዚ ወርሒ ድማ ኢራን እተካይዶ ዘላ ምምዕባል ኒውክሌሳዊ መደባት ዝውዕል ዩራንየም ብ20 ሚእታዊት ከተዛይዶ ከም ዝወሰነት ንኣህጉራዊ ትካል ምቁጽጻር ኒውክሌስ ሕቡራት ሃገራት ከም ዘፍለጠት ይዝከር። እቲ ስጉምቲ ኣብቲ ስምምዕ ንዝኸተማ ሓያላን ሃገራት ዓለምና ነቲ ጉዳይ መፍትሒ ንምርካብ ስጉምቲ ክወስዳ ኣገዲድወን ከም ዘሎ ይግለጽ። መንግስቲ ፈረንሳ ብልዑል ናህሪ ዝቕጽል ዘሎ ለበዳ ኮቪድ-19 ንምቁጽጻር ተወሳኺ ተረርቲ እገዳታት ወሲኑ። ቀዳማይ ሚኒስትር ዣን ካስቴክስ ትማሊ 29 ጥሪ ኣብ ዝሃቦ መግለጺ፣ ዶባት ጽኑዕ ምክትታል ክካየድ፣ ኣዋጅ ሰዓታት እቶ እቶ ንምኽባር ተወሳኺ ኣባላት ፖሊስ ክዋፈሩ፣ ዝበዝሑ ሰራሕተኛታት ኣብ ኣባይቶም ኮይኖም ክሰርሑ፣ ኣብ ልዕሊ ነቲ ቅጥዕታት ዝጥሕሱ ተሪር ስጉምቲ ክውሰድ ዝብል ዝርከቦ ስጉምትታት ክተኣታቶ ምዃኑ ኣፍሊጡ። ብዘይካዚ ካብ ሃገራት ኤውሮጳ ወጻኢ ካብን ናብን ፈረንሳ ንዝግበር መገሻታት ዝኣገደ መንግስቲ ፈረንሳ፣ መሰረታዊ ኣገዳስነት ዘይብሎም ትካላት ተዓጽዮም ክጸንሑ ትእዛዝ ኣመሓላሊፉ ኣሎ። መንግስቲ ፈረንሳ ንሳልሳይ ግዜ ምሉእ እገዳ ዘይምውጻእ ካብ ገዛኻ ዝርከቦ ተረርቲ እገዳታት ክውስን ከም ዝኽእል እኳ ክግለጽ እንተጸንሐ፣ ዜጋታት ኣብ ኣባይቶም ክርገጡ ከየገደድካ ነቲ ለበዳ ንምቁጽጻር ከም ዝከኣል ከም ዝኣምን ብምጥቃስ፣ ዜጋታት ነቲ ዝተወሰነ እገዳታት ከኽብሩ ዘገድድ ስጉምትታት ጥራይ እኹል ምዃኑ እዩ ገሊጹ ዘሎ። ኣብታ ሃገር ኣብ ዝሓለፈ 24 ሰዓታት ልዕሊ 22,800 ሰባት መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ልዕሊ 3.2 ሚልዮን ክበጽሕ እንከሎ፣ ልዕሊ 75,600 ካብኦም ከም ዝሞቱ ተሓቢሩ። ኣብ 2020 ብደረጃ ዓለም ጽላት ቱሪዝም ልዕሊ 1.3 ትሪልዮን ዶላር ክሳራ ከም ዘመዝገበ ኣህጉራዊ ውድብ ቱሪዝም ሓቢሩ። ኣብቲ ዓመት ብሰንኪ ለበዳ ኮሮና ቫይረስ ምስ ጽላት ቱሪዝም ቀጥታዊ ምትእስሳር ዝነበሮም ኣስታት 120 ሚልዮን ሸቕለታት ከም እተዓጽዉ እዮም ጸብጻባት እቲ ውድብ ዘነጽሩ። ኣብ 2020 ቁጽሪ በጻሕቲ ካብቲ ቅድሚኡ ዝነበረ ዓመት ብ74 ሚእታዊት ማለት ብኣስታት 1 ቢልዮን ሰባት ከም ዝጎደለ፣ እዚ ድማ ኣቐዲሙ ኣብ ጽላት ቱሪዝም ካብ ዝተራእየ ክሳራ እቲ ዝዓበየ ምዃኑ ኣብቲ ጸብጻብ ተጠቒሱ ኣሎ። ኣብ 2019 ካብ ጽላት ቱሪዝም ዝለዓለ ኣታዊ ዝረኸበት ፈረንሳ፣ ኣብ 2020 ካብቲ ጽላት ዝረኸበቶ ኣታዊታት ብ41 ሚእታዊት ማለት ብ61 ቢልዮን ኤሮ ከም ዝጎደለ ተፈሊጡ። ለበዳ ኮሮና ቫይረስ ገና ስለ ዘይተገትአ፣ ጽላት ቱሪዝም ኣብ 2021 እውን ክሳራ ከጋጥሞ ከም ዝኽእል ብኣግኡ ተኣሚቱ ኣሎ። ኮሮና ቫይረስ ኣብ ቁጠባ ዓለም ብቐሊሉ ክሓዊ ዘይክእል ክሳራታት የስዕብ ከም ዘሎ፣ ስለዚ ድማ ቁጠበአን ብቐንዱ ኣብቲ ጽላት ዝምርኮስ ሃገራት ኣዝየን ከም እተሃስያ ጸብጻባት ይጠቕሱ። ዕጡቕ ሓይሊ ጣሊባን ምስ ኣሜሪካ ዝኸተሞ ስምምዕ ሰላም ንምትግባር ድልውነት ስለ ዘይብሉ፣ ቅልውላው ኣፍጋኒስታን ንምዕራፍ ዝካየድ ዘሎ ጻዕሪ እወታዊ ውጽኢት ክርከቦ ከም ዘይክእል ምምሕዳር ፕረዚደንት ጆ ባይደን ሓቢሩ። እቲ ዕጡቕ ሓይሊ ኣንጻር ዒላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጾ ኣብቲ ስምምዕ እኳ እንተፈረመ፣ መጥቃዕትታቱ ብዝሰፍሐ መልክዑ ይቕጽሎ ከም ዘሎ እዩ ምምሕዳር ዋሽንግተን ዝወቅስ። ምምሕዳር ፕረዚደንት ጆ ባይደን ነቲ ኣብ ወርሒ ለካቲት 2020 ኣብ መንጎ ጣሊባንን ኣሜሪካን ዝተበጽሐ ስምምዕ ዳግማይ ክኽልሶ ምዃኑ ኣብ ዝሓለፈ ቀረባ መዓልታት ምሕባሩ ይፍለጥ። ጣሊባን ኣብ ልዕሊ ዒላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከቋርጽ፣ ኣሜሪካ ድማ ኣብታ ሃገር ኣዋፊራቶ ዘላ ሰራዊት ክትስሕብ ኣብቲ ስምምዕ ተኸቲሙ ምንባሩ ዝፍለጥ እዩ። እቲ ዕጡቕ ሓይሊ ምስ መንግስቲ ኣፍጋኒስታን ዝጀመሮ ዘተ ሰላም እውን እወታዊ ምዕባለታት የርኢ ከም ዘየለ ናይ ቀረባ ተዓዘብቲ ይጠቕሱ። ብሰንኪ ግዳማዊ እስላማዊ ወተሃደራዊ ምትእትታው ኣብ 2001 ዝተኸስተ ጸጥታውን ወተሃደራውን ቅልውላው ኣፍጋኒስታን ንምዕራፍ ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት ይገልጹ። ዜና ዛዚምና ኣሎና። ዝኸበርኩም ተዓዘብቲ፣ ሰናይ መዓልቲ።